ዓመት እዚኣ ዝመቀረት ዓመት ክትኮነልና እንዳተመነኹ፣ ነቲ በዚ ቅንያት ዝተወለደ ጎይታናን መድሓኒናን የሱስ ክርስቶስ ዝተወለደሉ ቅንያት ልደት ኢና ዘለና። ክቡራት ተኸታተልቲ መደብና፣ እምበኣር ስነ ጥበባውያን ሃገርና ኣብ ገዝኦም ከይድና ንገሊኦም በጊዕ፣ ንገሊኦም ፓናቶነ፣ ንገሊኦም ክልቲኡ፣ ንገሊኦም እውን ገለ ሽልማት ሒዝናሎም ኢና ንኸይድ ዘለና። ክቡራት ተኸታተልትና። ሄኒ፣ ጠርጢርካኒ ማለት ድዩ? ከምኡ ይቕጽል። ናይዚ ወዲ ነገር ግን ደስ ዝብለኒ ስለ ዘየለ፣ ምስኡ ዘለኪ ርክብ ኣቋርጺ። ናይ ብሓቂ ዮኒ ዲኻ? ካብ መዓስ ዲኻ ምስ ትእዛዝ? ሳሌም። መስመስል። ክጋልብ ኣለዎ፣ ክጋልብ፣ ክጋልብ። እሱ ደኣ እሞ። እይ እሞ ንሳ ክፍትና እምበር ክውደላ እኮ ኣይበልኩኻን። ዘይኮነስ፣ ግበርልና ክትብል እምበር መግዘመይ እዚኣ ክብላ ይኾን። እንተ ትሰምዕዮ ዘለኺ። ኣንቲ ግና እናተጻወትኩ እምበር ተላጊጽክለይ። ባባየ፣ እዚ ኩሉ ዓመታት ዝመሃርካዮስ ሸቂጥካ እንተትኸውን ክንደይ ገንዘብ ምኣከብካ? ገንዘብ ስም ኣከብኩ። እዛ ኣብዛ ገዛ ጥረያ ዘለኹ ፍቕሪ ከኣ ምሰኣንኩዋ። እዚኣስ ገንዘብ ምእካብ ምስ ኣበየትኩም ተማሂርዋ እያ። እንታይ እስከ? ማማ ክብሮም ክርኦ ደሊላስ ማራ ተሓጒሳ። ማራ ተሓጒሳ። መን ኢልኪ? ዘራይ ዘይብላ መሲልካ ከምኡ ዝገበርካ እዩ ዝመስለኒ። ለካ ትዕቢት እዩ ዝብጽሐካ። ኣብ ፈለማ ርክብና ብሕማቕ እዩ ዘሎ። ካልኣይ ግዜ ክንራኸብ ኢና። ኣስመራ ስጋብ ዘለና ደኣ ንራኸብ ይብል። ብዓቢኡ ኸኣ ሓዊ ዘፍቅራ ሰብ። ዘፍቅራ ዶ ትብል? ወዲ ኣምጽለይ። ኣቲ በጃኺ ወዲ ኣምጽለይ። ወዲ ኣምጽለይ። ወደይ። ደጀን ሓወይ። ወደይ እኮ። ወደይ። እንታይ እቲ ምስጢር? ዘይንገር ሓቂ። ዘይንገር ሓቂ ዝበሃል እንታይ እቲ ምስጢር? ኣሳቒኒ፣ ኣሳቒዩ፣ ኣሲሩ። እይ መኽሰበይ። ኣታ ኣቤ። ኣቤት መኽሰበይ። እሞ ደኣ። ደጊመ ደጋጊመ እንቋዕ ናብ በዓል ልደት ብሰላም ኣብጽሓና እንዳበልኩ፣ ካብ ህድሞና ነባሪት ህያባት ልደት ሒዘ እየ ዝጓዓዝ ዘለኹ። ክቡራት ተኸታተልቲ መደብና፣ ሕጂ ኸኣ ስነ ጥበባዊ ሃብቶም ዓንደብርሃን ከምኡ ድማ ቤትኤል ተስፉ ኣብ ገዛ ስለ ዘይጸንሑና፣ ክልቲኦም ድማ ሃብቶም ዓንደብርሃን ከምቲ ንፈልጦ ደራስን ዳይሬክተርን፣ ብፍላይ ኣብ ሰልሚ ሓሳብ ትብል ፊልም እዩ ሕጂ ብዚኣ ዝስእል ዘሎ። ቤትኤል ተስፉ ኸኣ ከም መኽሰብ ኮይና ኣብዛ ፊልም ትሰርሕ ዘላ እያ። ክልቲኦም ኣብ ሓደ ገዛ ስለ ዝረኸብናዮም፣ ፓናቶነ ኣብ ኢደይ ሒዘ ኣለኹ። ሓንቲ ፓናቶነን ክልተ በጊዕን ከኣ ኣብ ታክሲ ኣለዋ ኣብ ደገ። ሳርፕራይዝ ክኸውን ስለ ዘለዎ ናብኦም ከብለኩም እየ። ተኸታተሉኒ። ሳርፕራይዝ! ከመይ ውዒልኩም? ኣባላት ሰልሚ ሓሳብ ኣብ ስራሕ ኢኹም ትርከቡ። ሃብቶም ሓወይ፣ ግዜ ንወስድ ኢና። ከመይ ውዒልኩም? ደሓን ዶ? ሰላም፣ ሰላም፣ ከመይ ውዒልኩም? ከመይ ውዒልክን? ሰላም፣ ደሓን ዶ? ሄሎ፣ ከመይ ውዒልክን? ደሓን ዲኽን? ቤቲ፣ እዚኣ ናትኪ እያ፣ ናይ ሰልሚ ሓሳብ። ሕራይ፣ መጸኪ እየ፣ ክምለሰኪ እየ። ሃብቶም ሓወይ፣ እንቋዕ ናብ በዓል ልደት ብሰላም ኣብጽሓና እንዳበልኩ፣ እዚኣ ክህበካ ካብ ህድሞና ነባሪት። Thank you. ከመይ ኣሎ ስራሕ? ስራሕ ብጣዕሚ ጽቡቕ። ክቡራት ተዓዘብትና፣ ሃብቶም ዓንደብርሃን ኣብ ገዝኡ ከይድና ስለ ዘይረኸብናዮ፣ ኣብ ቦታ ስእሊ መጺና ኢና ሳርፕራይዝ ጌርናዮ ዘለና። ፓናቶነ ኣብ ኢዱ ሂብናዮ ኣለና። በጊዕ ኣብ ታክሲ ኣላ፣ ሳርፕራይዝ ክኸውን ስለ ዘለዎ ማለት እዩ። ሃብቶም ሓወይ፣ ደጊመ ደጋጊመ እንቋዕ ናብ በዓል ልደት ብሰላም ኣብጽሓና። Thank you። ኣነ ኸኣ እንቋዕ ኣብ በዓል ልደት ኣብጽሓና፣ ርሑስ ሓድሽ ዓመት ይግበረልና ክብል ደሊ። ኣሜን። ኣብ ስራሕ ኢና መጺና ዘለና፣ ብዙሕ ግዜ ንወስድ ኢና ሃብቶም ሓወይ። ምምጻእና ዘይተርፍ ክልተ ወይ ሰለስተ ሕቶ ሓቲትናካ ክንከይድ ኢና። ሃብቶም ሓወይ፣ ኣነ ተዝሓስባ ኢልካ ብቅዱስ ቅንኢ፣ እዛ ድርሰት እዚኣስ ኣነ ብኻ ደሪሰያ ነይረ ትብላ ድርሰት ኣላ ዶ የላን? ብዙሕ ጽቡቕ ድርሰታት እንድዩ ዘሎ። ሕጂ እዚኣ ገለ ኢለ ፈልየ ከምዚ ክብለኪ ኣይክእልን እየ። ግን ሓፈሻዊ ግን ወላ እቲ ትሰርሖ ስራሕሲ ውጽኢት ናይቲ ዝተፈላለየ ንዕዘቦ ፊልምታት፣ ነንብቦ መጽሓፍቲ ገለ ስለ ዝኾነሲ ብዙሕ እዩ። ሕጂ ሓንቲ እዚኣ ፈልየ ከምዚ ክብለኪ ኣይትኽእልን። የሸግረኒ። ሓንቲ ተትነግረናስ ደስ ምበለኒ። ካብ ናይ ቀደም ክኸውን ይኽእል፣ ካብ ናይ ሕጂ። ኣነ ተዝሕተታ እዛ ሕቶ ነይረ፣ መን ከም ህያብ ምበልኩ ነይረ። ብዙሕ እንድዩ። ካብኡ ናብኡ ግን ደባስ፣ እታ ሕጂ ክዝክራ ዝኽእል ማለት እዩ። ኦኬ፣ ፊልም ደባስ። ፊልም ደባስ። ብኻ ኣነ ሓሲበያ ነይረ ትብል ኢኻ። ካልኣይቲ ሕቶና ሃብቶም ሓወይ። ሕጂ ከማን ኣብ ቦታ ስእሊ ኢና መጺና ዘለና፣ እዛ ትሰርሕዋ ዘለኹም ፊልም ማለት እዩ፣ ፊልም ሰልማ ሓሳብ። ግድን ተዋሳእ እንተትበሃል፣ ናይ መን ካራክተር ምመረጽካ? ኣይ፣ ናይ ወድኻ ትመርጽ እንዲ ዝዓይነት ሕቶ። ከባድ ሕቶ እያ። ግን ካብኡ ናብኡ ናይ ኣቢነር። ናይ ኣቢነር። ስለምንታይ? እቲ ጠባይ ሓደ ቅኑዕ ጠባይ እዩ፣ ደሓር መሃሪ ጠባይ እዩ። ኩሉ ኣብቲ ስራሕ ዘለዉ ጠባያት ነናቶም እጃም ኣለዎም እንድዩ። ዝያዳ ግን ንሱ ዝያዳ ይስሕበኒ። ኦኬ፣ ጽቡቕ። ሳልሰይቲ ሕቶና ሃብቶም ሓወይ። ግዜ ንወስደልካ ኣለና፣ ግን ቅልጥፍ ቅልጥፍ ኢልና። ናብ ሰለስተ ሰጊረ። ሃብቶም ሓወይ፣ ሳልሰይቲ ሕቶና። ኣብ ስርሑ ሃብቶም ዓንደብርሃን ትሑት፣ ምቕሉል እዩ ገለ እዩ ዝበሃል። እቲ ስራሕ ዲኻ ከምኡ ክትከውን ጌርካ ወይስ ናይ ብሓቂ ጠባይካ እዩ ከምኡ? እዋይ፣ እዚኣስ እቶም መሳርሕቲ ተትምልሶ ዶ ምሓሸ መስለኒ። እዋ፣ ንስኻ ክትምልሰልና። ርእይቶኻ ክንሰምዕ። ባህሪኻ ይመስለኒ እንደ ኣነ ትሑት ኢኻ ገለ ትብለኒ ኣለኻ። ገለ ገለ ሰባት እውን ከምኡ ይብሉ። ግን ክሳብ ክንድኡ ድየ፣ እቲ ሰብ ዝያዳ ክዛረበሉ እዩ ጽቡቕ። ግን ኩሉ ግዜ ኣብ ስራሕ ይኹን ኣብ ገለ ይኹን ባህሪኻ ኢኻ ትገብር። ንሳ ጠባይካ። ኣነ ኸኣ እታ ጠባይ እየ ዝገብር። ኦኬ፣ ናይ ብሓቂ ጽቡቕ ጠባይ ኣለካ ሃብቶም ሓወይ። ሃብቶም ዓንደብርሃን ሓደ ካብቶም ኣብ ሃገርና ብዙሕን ብሉጽን ስርሓት ዘፍረዩ ደራሲ፣ ከምኡ ድማ ኣላይ ፊልም ኢኻ። ከምዚ ብምዃንካ መጠን፣ ድርሰትን ኣልያን ንስኻ ስለ ትሰርሖ ማለት እዩ። ናይ ሃገርና ፊልም ከመይ ይኸይድ ኣሎ ትብል? ፊልም ሃገርና ጻዕሪ ይሓትት፣ ድኻም ይሓትት፣ ብዙሕ ነገራት ይሓትት እዩ። ሕጂ እቲ ዝኸዶ ዘሎ ሕጂ ዝሓሸ ኮይኑ ይስምዓኒ ንዓይ ማለት እዩ። ኦኬ። ኣብቲ መንጎ እቲ ናይ ሲኔማ ነገራት ምስ ተቋረጸ ገለ ዳርጋ ጠፊኡ ዝበሃለሉ ግዜ ነይሩ። እቲ ዩቲዩብ መጺኡ ኸኣ ቁሩብ ከበራብሮ ጀሚሩ ማለት እዩ። ሕጂ ኸኣ ደሓን ሰለይ እንዳበለ ይኸይድ ኣሎ። ተስፋ ይገብር ከኣ ካብዚ ንላዕሊ እንዳዓበየ ክኸይድ ማለት እዩ። ሕጂ ሃብቶም ሓወይ ናተይ ሕቶ ክሓተካ። ሃብቶምን ህድሞና ነባሪትን ዝበዝሐ ግዜ መሳርሕቲ ኢኹም። ዝበዝሐ ስራሓትካስ ኣብ ህድሞና ነባሪት ኢኻ ሰሪሕካዮ። እስኻ ዲኻ ንፉዕ ወይስ ህድሞና? ወይ እንታይ ይርክብኩም? ስጋብ ክንድዚ ብዙሕ ስራሓት ክሰርሑ ዘኽኣለኩም ማለት እዩ። ሕጂ እንታይ እዩ ኣብ ስራሕ ንዓይ ዝርዳእኒ ማለት እዩ። ሓንሳብ እንድሕር ደኣ ምስ ሓደ ተረዳዲእካ ጽቡቅ ክትሰርሕ ኢልካ ገለ፣ ናብ ካልእ ዘኸይድ ምኽንያት ዘሎ ኮይኑ ኣይስምዓንን ማለት እዩ። ምኽንያቱ ክሳብ ዝተረዳዳእካ። እንተዘይተረዳዲእካ ወይ ድማ ካልእ እንድሕር ኮይኑ ግድነት እያ መንገድኻ ንስኻ እውን ክትቅይር ማለት እዩ። ስለ ዝተረዳዳእና ግን ኣነ ንዖም መቺኤዮም ኣለኹ ማለት እዩ። ንሶም ንዓይ መቺኦም ኣለዉ። ብሉጽ ስራሓትኩም እዩ ኣማቻቺእኩም። ኣረ ሃብቶም ሓወይ። ናብ ሓደ ንሰርሕ ዘለና። እወ። ሃብቶም ሓወይ፣ ካብ ኩሉ ስራሓትካ ብዛዕባ እዛ ሎማዓንቲ ትስእላ ዘለኻ ፊልም ሰልሚ ሓሳብ ብዛዕባ ክንዛረብ። ፊልም ሰልሚ ሓሳብ ስጋብ 20 ክፋላት ዘርጊሕካ ኣለኻ። ብሕጂ ኸ ክትቅጽል ድያ ዋላስ እንታይ እያ? ስጋብ ክንደይ ክትቅጽል ናይ ተዓዘብትና ሕቶ እዩ እዚ። ብርግጽ ክትቅጽል እያ። ኣብ ስራሕ ኣለና። ዝሰራሕናዮ ክፋላት ኣሎ ብዙሕ። ንዕኡ እውን ንቕጽለሉ ንስእለሉ ነገራት ኣሎ። እቲ ጽሑፍ እውን ኣብ መደምደምታ ገጹ በጺሑ እዩ። ሕጂ ክንድዚ ክፋል ኢለ ክዛረብ ግን ጽቡቕ ኣይኮነን። ምኽንያቱስ ኩላትና ተጸቢናያ፣ ዳርኣናያ፣ ገለ ብሓንሳብ እንተወዳእናያ ይሓይሽ መስለኒ። ኦኬ፣ ሃብቶም ሓወይ፣ ደጊመ ደጋጊመ እንቋዕ ናብ በዓል ልደት ብሰላም ኣብጽሓካ እንዳበልኩ፣ ንዓኻን ንሙሉእ ስድራ ቤትካን ንመላእ ኣመንቲ ክርስትናን በዚ በዓል ርሑስ በዓል ክብል እፈቱ። ቅድሚ ናብ ስእሊ ምእታውካ ቦክስ ኣላ፣ ኣብኣ ዕጫ ተልዕል ኢኻ። ከምቲ ኣቐዲመ ዝበልኩ ሃብቶም ሓወይ፣ እዛ ቦክስ ኣላ። ካብዚኣ ቦክስ ሓንቲ ከተልዕል ኢኻ፣ ዕጫ ማለት እዩ። ህድሞና ትብል ጽሕፈት ድሕር ኣለዋ፣ ተዓዊትካ ኣለኻ። ህድሞና ትብል ጽሕፈት ተዘይብላ ኣይተዓወትካን። ህድሞና ትብል ጽሕፈት ዘለዋ እንድሕር ኣልዒልካ፣ ናብቲ ህድሞና ነባሪ ዘዳለወቶ ሾው ተሳታፊ ክትከውን ኢኻ ማለት እዩ። ኣብኡ ተሳቲፍካ እንድሕር ተዓዊትካ ኸኣ፣ ንቐዳማይ ዕዉት ፍሪጅ፣ ንኻልኣይ ዕዉት 49 ኢንች ቴሌቪዥን፣ ንሳልሳይ ዕዉት ከኣ ሓጻቢት ኣዳሊና ኣለና። ጽቡቕ ዕድል ክኾነልካ እንዳተመነኹ፣ ሕዝ ሃብቶም ሓወይ። እረ፣ በል እስከ። ኦ፣ በጺሓትካ ኣላ። ክንራኸብ ኢና ማለት እዩ ሃብቶም ሓወይ። ደጊመ ደጋጊመ እንቋዕ ንበዓል ልደት ብሰላም ኣብጽሓካ እንዳበልኩ፣ ናይ ዮሃና መልእኽቲ ከተመሓላልፍ ዕድል ክህበካ። ምስዛ ግዜ ርእየ ቅልጥፍ ቅልጥፍ ኢለ ዝዛረበካ ዘለኹ። ብመጀመርያ ከምዚ ኢልኩም ብምዕዳምኩም ንዓኹም ከመስግነኩም ይደሊ። ኦኬ። ቀጺለ ድማ ስድራ ቤተይ፣ ንኣሕዋተይ፣ ንበዓልቲ ቤተይ፣ ንኹሎም መሳርሕተይ፣ ብሓፈሻ ድማ ንኹሉ ህዝቢ ኤርትራ፣ ንኹሎም ተዓዘብተይ ድማ በዚ ኣጋጣሚ ርሑስ በዓል ልደት፣ ርሑስ ሓድሽ ዓመት ይግበረልና ክብል ይደሊ ማለት እዩ። ኦኬ፣ ሃብቶም ሓወይ፣ ደጊመ ደጋጊመ እንቋዕ ንበዓል ልደት ብሰላም ኣብጽሓና እንዳበልኩ ክገድፈካ፣ ሰዓት ከይሕዘካ። ብሩኽ መዓልቲ። You're welcome። ሓራይ።